جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الحمد لله رب العالمين، والصلاة والسلام على إمام المتقين نبينا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ኣሕዋተይ ኣሓተይ፣ بفضل الله عز وجل ረቢ ስብሓንሁ ወተዓላ ዕድል ሂቡና፣ ዕድመ ሂቡና፣ ነዚ ድሩስ እዚ ክንከታተል፣ ከምኡ እውን እዚ ስያም እዚ ረመዳን እዚ ኣብኡ ንኽንቅጽል ንረቢ ስብሓንሁ ወተዓላ ብጣዕሚ ኢና ነመስግኖ። ሒዝናዮ ዘለና ድሩስ ብዛዕባ ፊቅህ ስያም፣ ክሳብ ሎሚ ብዙሕ ድሩስ ወሲድና بفضل الله عز وجل፣ ክንደይ ፈዋኢድ፣ ክንደይ ክፍለጥ ዝግባእ ነገር ዘኪርና بفضل الله عز وجل። እዚ ረመዳን እዚ ረመዳን ናይ ራሕማ፣ ልቢ ዝተኣሳሰረሉ፣ ልቢ ዝተሓጓጎሰሉ ወርሒ እዩ። ንኸምኡ ድማ ናይ ሎማዓንቲ ሒዝናዮ ዘለና ኣርእስቲ፣ ኣገዳሲ ኣርእስቲ ሒዝና ኣለና بإذن الله سبحانه وتعالى። ኣቐዲምና ንሸኽናና ሰላምታና ክነሕልፈሉ ኢና፣ ብድሕሪኡ ናብቲ ኣርእስቲ ክንኣቱ ኢና بإذن الله سبحانه وتعالى። ክትከታተሉና ንዕድመኩም። السلام عليكم ورحمة الله وبركاته شيخنا. وعليكم السلام ورحمة الله وبركاته. الحمد لله رب العالمين፣ ካብ ኡመት መሓመድ ዝገበረና፣ ከምኡ እውን ረብ ልዓለሚን ካብቶም ሰብ ኢማን ዝገበረና። ሊኣኑ ኣብዚ ዱንያ እዚ ሰባት፣ ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ كل مولود يولد على الفطرة። ኩሉ ሰብ ክውለድ እንከሎ على الفطرة، على الإسلام እዩ ዝውለድ። ደሓር ግን ጸኒሑ ግን ናብ ካሊእ የላግስ ማለት እዩ። ወይ ኣቦኡ ድዩ ወይ ኣዲኡ ድዩ ናብ ይሁዳ ወይ ናብ ነሳራ ይወስድዎ ማለት እዮም። ኣብታ ፊጥራ፣ ኣብታ لا إله إلا الله ኣብኣ ቀጥ ኢልካ ክትጓዓዝ ከለኻ፣ هذا فضل من الله عز وجل። እሞ ድማ መዋስም ናይ ኸይር ከርክበካ እንከሎ፣ ከም ረመዳን ድዩ፣ ከም ናይ ሓጅ ድዩ መጺኡ ሓጅ ክትከይድ፣ ዑምራ ድዩ ኣኺሉ ዑምራ ክትከይድ፣ ከምኡ እውን ሻህሩል ሕሩም ክትበጽሕ ድዩ፣ ንገዛእ ርእሱ ሰኑን ሓሙስን በጺሕካ ክትጸውም ከለኻ፣ እዚ ንገዛእ ርእሱ ዓብዪ ኒዕማ ንረቢ ስብሓን ወተዓላ ሽኩር ደድልዮ እዩ። ረቢ ካብቶም ሻክሪን ይግበረና። ሊኣኑ ዱንያ በይነ ሽኩር ወሰብር እዩ ሰብ ክነብር ደሎ። ያ ኣብ ኒዕማ ኣለኻ፣ ረቢ ኸይር ሂቡካ፣ ኣማን ሂቡካ፣ ሰላማ ሂቡካ ኣሎ፣ ኣልሓምዱሊላህ ትብል ማለት እዩ። ያ ድማ ኣዱንያ ጸገማት ኣለዋ፣ ሽግር ኣለዋ። ነዚ ድማ ሰብሪ የድልዮ። ረቡና ዓዘ ወጀል ለተርከቡነ ጠበቀን ዓን ጠበቅ ኢሉ። መራሕል እያ እዛ ኣዱንያ እዚኣ ማለት እዩ። ዓብይ ዝነበረ ይኣርግ ይመውት፣ ቆልዓ ዝነበረ ይዓቢ፣ ኣቦ ይኸውን ማለት እዩ። ኢዘን እቲ ኡማ እንታይ እዩ? ተራቡጥ፣ እታ ኣዱንያ ኣይተቋርጽን እያ፣ ክትቅጽል እያ። እገለ ሞይቱ ምስኡ ኣዱንያ ኣይትመውትን እያ። ካብ ረሱል ዓለይሂ ሰላቱ ወሰላም ዝዓቢ የብልናን ኣብ ኣዱንያ ማለት እዩ። ዱንያ ነቢ ዓለይሂ ሰላቱ ወሰላም እውን ገዲፎማ ከይዶም ማለት እዮም። ስለዚ ኣብዚ ዱንያ ዘለናዮ ኸይር ክንሰርሕ፣ ሓርኮትኮት ክንብል ናብ ኸይር ረቢ ይወፍቐና ኢና ንብል። ኣሚን፣ ኣሚን። ጀሚል፣ እዚ ዘረባ እዚ ዝተዛረብኩሞ ሸኽና፣ እዚ ሕጂ እዚ ረመዳን እዚ ዘለናዮ ዓጂብ፣ ስብሓንላህ። ነቢ ዓለይሂ ሰላቱ ወሰላም ካብቲ ዓብዪ ነገር ዝሓበሩና እንታይ ኢሎምሲ፣ ኣለዉ ሰባት ኢሎም ነቢ ዓለይሂ ሰላቱ ወሰላም፣ እቲ ስያም ናቶም ይድይብ እሞኒ ይምለስ እቲ ስያም ናቶም። እንታይ ይበሃል? ኣጽንሕዎ ናብዚ። ንምንታይ? እዞም ሰባት እዚኣቶም ሰበብ ኣለዎም፣ ደይቅበለሎም ነገር ክንጠቕሶ ኢና ንዕኡ ብኢዝኒላህ ስብሓነሁ ወተዓላ። ሕጂ ንሕና ንጸውም ደለና፣ ንጸምእ ደለና፣ ያዕኒ ትጠሚ ኣለኻ፣ ትጸምእ ኣለኻ። ደው ኢልካ ምናልባት ማሻኣላህ ተባረከላህ ገለ ሰባት ቅዋ ዝሃቦም ሰባት ኣለዉ። እዚኣቶም ነዊሕ ሰላት ይሰግዱ፣ 2 ሰዓት ትኸውን ጁዙእ ዝቐርኡ ሰባት ኣለዉ። ምስዚኦም ጠጠው ኢሎም ይሰግዱ። እዚ ረመዳን እዚ እንታይ ኢኻ ደሊኻ? መቕፊራ ደልየ። እንታይ ኢኻ ደሊኻ? ስያም ናተይ ረቢ ክቕበለለይ ደልየ። በል ንሕና እንታይ ንብል? ሓደ ነገር ኣሎ ክትጥንቀቐሉ ደለካ። እዚ ኩሉ ዝተዓብካዮ ጠጠው ድብል ረቢ ስብሓነሁ ወተዓላ ከይቅበለሉ ዝኽእል ነገር። ንሱ ድማ እንታይ እዩ? እንድሕር ደኣ ቀጢዓት ራሒም ጌርካ፣ ሓውኻ፣ ሓፍትኻ፣ ኣቦኻ፣ ኣዴኻ፣ መቕረባ ናትካ፣ ነዚኣቶም ብዝኾነ ነገር ተተናኺፈልካሲ ቁርጽ ከተብሎ። ከምዛ ዘይትፈልጦም ኣብ መንጎኻ ስጋ ዘይኣስረካ ንዓኣቶም ኣብ መንጎኻ ክትበታተኽ። እዚ እንድሕር ደኣ ኮይኑ ኣላህ ስብሓነሁ ወተዓላ እንታይ ይብል? እንዚራ ሃዘይን ይበሃል። እዞም ክልተ ሰባት እዚኣቶም ኣጽንሑለይ ደኣ እዚኦምሲ። ንምንታይ? ክሳብ ዝተዓረቑ ኢሉ ረብና ስብሓነሁ ወተዓላ። ኢዘን እንድሕር ደኣ ረቢ ስብሓነሁ ወተዓላ እዚ ሒዝናዮ ዘለና ዓብዪ ስራሕ ኣብዚ ረመዳን እዚ ትጸውም፣ ትቐርእ፣ ትጸምእ ኣለኻ፣ ትሰግድ ኣለኻ፣ ኩሉ ክቕበለልካ ደሊኻ صلة الرحم ግበር። መውዱዕ ናትና بإذن الله سبحانه وتعالى ከምቲ ዝጠቐስኩምልና ሸኽና صلة الرحم ክኸውን እዩ። ከመይ ጌርና ናብ ኼር ንጓየ እዩ ማለት እዩ بإذن الله سبحانه وتعالى። ሱብሓነላህ። صلة الرحم እንተ ደኣ ተዘኪሩ ምስኡ እንታይ እዩ ዝዝከር? እቶም ቀዳሞት ዝነበሩ ኣቦታትና። ኣላሁ ኣክበር። ብصلة الرحم ንዕኦም ዝዳረግ ኣይረኣናን ማለት እዩ። ሎሚ ኣብዚ ዘለናዮ ግዜ ረቢ ንኹሉ ሰላሕ ይሃቦ፣ ቀጢዓ በዚሑ ኣሎ፣ ተቖራሪጹ። ንሳቶም ኣወለን ዘመዶም ይቖጽሩ ነይሮም ማለት እዮም። ولذلك ኣብ ናይ ዓረብ ምሳሌ ኣሎ፣ "تعلموا أنسابكم لتصلوا أرحامكم" ይብሉ። እቲ ወለዶኻ ክስቶ ንክስቶ ወሊዱ፣ ክስቶ ንክስቶ ወሊዱ፣ ንምንታይ እዮም ዝቖጽርዎ እንተ ደኣ ኢልካ፣ እታ صلة الرحم ንኸይትተርፍ ማለት እዩ። ኣብ صلة الرحم ድማ ሙናሰባ መጺኡ፣ ጉዳይ ተሃልዩ፣ ጉዳዮም ብሓደ ኮይኖም የሕልፉ። ዒድ ተመጸ፣ እንዳ እገለ ከይተርፈና፣ እንዳ እገለ እሞ ካላ፣ እንዳ ክስቶላ እንዳበሉ صلة الرحم ፍሉጣት እዮም ነይሮም። وصلة الرحم እዚ እቲ በረካ ዝህበካ። وهو سبب من أسباب دخول الجنة። ጀና ክኣቱ ደልየ እንተ ደኣ ኢሉካ ሓደ ሰብ፣ ካብቲ أعمال البر ሓደ እንታይ እዩ ተተባሂሉ? صلة الرحم። صلة الرحم ካብቲ ዓብዪ ኣጅሪ ዘለዎ እዩ። ንዕኡ ምቑራጽ ድማኒ፣ ካብ صلة الرحم ምብታኽ ድማኒ ካብቲ كبائر الذنوب እዩ። ከምዚ ንኣሽቱ ዘንቢ እውን ኣይኮነን ማለት እዩ። ስለዚ እዚ صلة الرحم እዚ ኣብዚ ረመዳን እዚ ክንዝክሮ ከለና ካብቲ ዓበይቲ ርእስታት እዩ። ولذلك ኣያት ኣለና፣ ኣሓዲስ ኣሎ፣ ንصلة الرحم ንኽንገብር ዘደፋፍእ ማለት እዩ። ከምኡ ድማኒ قطيعة الرحم ንኸይንገብር ዘፈራርሕ ኣሎ። ሙጅተማዕ ህዝቢ ክተኣሳሰሩ፣ መሓባ ክርከብ እንተ ደኣ ኮይኑ፣ صلة الرحم ክህሉ ኣለዎ ማለት እዩ። ክትባጻጻሕ ኣለካ ማለት እዩ። ولذلك صلة الرحم ነቢ عليه الصلاة والسلام ሓደ መምዘኒ ናይ ኢማን እዮም ገይሮሞ። "من كان يؤمن بالله واليوم الآخر فليكرم ضيفه" ኢሎም። "ومن كان يؤمن بالله واليوم الآخر فليصل رحمه" ኢሎም። ብረብን بيوم القيامة ዝኣምን እንተኾይኑ ቤተሰቡ ይብጻሕ። هذا في رواية البخاري። ብረብን بيوم القيامة ዝኣምን እንተኾይኑ ቤተሰቡ ይብጻሕ ኢሎም። እሞ እዞም ቤተሰበይ ከምዚ እንድዮም ኮይኖምኒ፣ ኮርኪሖምኒ እንድዮም ከምዚ ተግበሩ፣ እዚ ኩሉ እዚ ንድሕሪት ክደፎ ኢኻ። እቶም ዝሓለፉ ንዝክሮም ዘለና ኣቦታትና ወላ እቶም ዝሓለፉ እውን ሰብ ከም ሰብ ኮይኑ ደይሰሓብ የለን ማለት እዩ። ላኪን ንኩሉ ገዲፍካ ኻሰተን ኻሰተን ኣብዚ ሕጂ ወቕቲ ዘለናዮ ማለት እዩ። ረበል ዓለሚን ክርሕመና፣ ረበል ዓለሚን እዚ ዘሎ ሕማማት ድዩ ኩሉ ክረፍዓልና እንተ ደኣ ኮይኑ፣ እዚ ጉዳይ እዚ ናይ صلة الرحم ብዓቢ ብዓቢ ነገር ክንሪኦ ዘለና፣ ዓቢ ቆላሕታ ክግበረሉ ዘለዎ እዩ። نعم. يا سلام. جميل والله، عجيب، سبحان الله. يعني ከምቲ ዝጠቐስኩሞ ሸኽና፣ እዚ صلة الرحم ዓቢ ፈዳኢል እዩ ዘለዎ። ቅድም እስከ ካብቲ ደፈራርሕ ነገር፣ ቅድም እቲ ፈድል ናቱ፣ ብልጸት ናቱ እንታይ እዩ እስከ ክንጥምት። ሓደ ሰብ፣ እዚ ሕጂ ኣብ ኣዱንያ ዝኾነ ሰብ እንታይ ኢኻ ትትምነ እንድሕር ደኣ ኢልካዮ፣ ኩልና እኳ ደኣ ከምቲ ንዕኡ ንጓየየሉ፣ ነታ ጀና ተንጓየየላ ጀሃነም ዝኣቱ ሰብ ኣይምተረኸበን ነይሩ። እንታይ ትደሊ ተተባሂሉ ኩሉ ሰብ ክህፍትም እዩ ዝደሊ። ነቢ عليه الصلاة والسلام እንታይ ኢሎም? "من أراد" ኢሎም፣ ዝደሊ እንድሕር ደኣ ኣሎ ኮይኑ፣ "أن ينسأ له في عمره" ኢሎም፣ "ويبارك له في رزقه فليصل رحمه." الله أكبر. الله أكبر. እንተ ደኣ ዕድሚኡ ክነውሕ ዝደሊ ሰብ እንድሕር ኣሎ ኮይኑ፣ ርዝቁ ክበዝሕ ዝደሊ ሰብ እንድሕር ደኣ ኣሎ ኮይኑ፣ ቤተሰቡ ይብጻሕ ኢሎም ነቢ። ሕጂ ድሕር ደኣ ርኢና ሸኽ ሳልሕ፣ መን ኣሎ ካብ ድኽነት ዘይፈርሕ? ከም ድኽነት ንጀሃነም ተንፈርሓ፣ ጀሃነም ደኣቱ ሰብ ኣይምተረኸበን። لذلك ከምዚ ከም ቁሪ ንፈርሓ ዘለና እዛ ድኽነት እዚኣ ካብ ምንታይ፣ ብምንታይ ጌርካ ኢኻ ትናገፍ እንድሕር ደኣ ኢልና፣ بصلة الرحم። صلة الرحم፣ صلة الرحم፣ صلة الرحم። ረቢ ስብሓነሁ ወተዓላ በረካ ኣብ ዕምርኻ ገብረልካ፣ በረካ ኣብ ማልካ ገብረልካ። لذلك ዑለማ ክዛረቡ እንከለዉ ብዙሕ ተዛሪቦም። ሓታ ኣብቲ ዕምሪ ሲ ዕምሪ ድዩ ድውስኽ ኢሎም። ዕምሪ ናይ ወዲ ሰብ ደኣ ምስ ረቢ ስብሓነሁ ወተዓላ 40 ድጸንሕ ሰብ 40 እዚ ተጻሒፉሉ እንድዩ። እወ፣ 80 ዝጸንሕ 80 እንድዩ ተጻሒፉሉ። እወ፣ ላ ኢሎም ገለ ዑለማ ኢሎም በረካ ገብረሉ። ከመይ እዩ በረካ ድገብረሉ? ሓደ ሰብ 40 ዓመት ይጸንሕ ኣብዛ ዱንያ እዚኣ፣ ግን ናይ ወዲ 80 ዓመት፣ ናይ 100 ዓመት ዝጸንሕ ሰብ ስራሕ ሰሪሑ ካብዚ ዱንያ እዚ ይኸይድ። ሕጂ ከምዚ ዝጠቐስኩሞ ኢማም ኣነወዊ ናይ ሪያድ ሳሊሒን ዝጸሓፉ ሸኽና፣ እዚኦም ኣብ ኩሉ ገዛውቲ ክታብ ናቶም ኣሎ። ኣልኢማም ኣልቡኻሪ፣ ኣልኢማም ሙስሊም፣ እዞም ኣኢመት ኣሓዲስ ማለት እዮም። እዚኣቶም ክታብቲ ናቶም ኣብ ኩሉ ገዛ ትረኽቡ። ኩሉ ሰብ ከኣ ካብቲ ድሞትሉ እዋን ጀሚርካ ክሳብ እዚ እዋንና እዚ፣ መዓስ ነይሮም እዞም ኣኢማ እዚኣቶም እንድሕር ደኣ ኢልና፣ ኣብ 200ን ክንደይን ሂጅርያ እዮም ነይሮም። ብማዕና ክንደይ ማለት እዩ ሕጂ? 1200ን ክንደይን ዓመት ገይሮም ኣለዉ ካብ ድሞቱ ጥራሕ። ክሳብ ሕጂ ኩሉ ሰብ እንታይ ይገብረሎም? ረቢ ርሓመሎም፣ ረቢ ርሓመሎም፣ ረቢ ርሓመሎም። ሽሞም ተተጠቒሱ ምስኣ ራሕማ ትዝከር ማለት እዩ። ክንደይ ዕድሚኦም ድሕር ደኣ ኢልና፣ ክሳብ እዛ እዋንና እዚኣ 1200 ዕድመ ኣለዎም እዞም ሰባት እዚኣቶም ማለት እዩ። ሊዛሊክ እቲ ዕድመ ወላ 40 እንተተዋሃብካ ረቢ ስብሓነሁ ወተዓላ በረካ ዘለዎ ዕምሪ ክገብረልካ እዩ። እንታይ ተጌርካ? ሲለት ራሒም ድሕር ተገበርካ ማለት እዩ። እታ ካልኣይቲ ገንዘብካ ክበዝሓልካ ደሊኻ፣ በረካ ክገብረልካ ደሊኻ፣ ረቢ ስብሓነሁ ወተዓላ ገለ ሰባት ኣለዉ ዕድሚኦም ምሉእ ዝሰርሑ፣ ላኪን ገዛ ይገዝኣሉ፣ ወላ ደቁ የምሃረሉ፣ ወላ ገለ ይገበረሉ። ንምንታይ? ማሕቀል በረካ ኣለዎ እቲ ገንዘብ ናቱ ማለት እዩ። ገሊኡ ኸኣ ንእሽተይ ስራሕ ይሰርሕ፣ ረቢ ስብሓነሁ ወተዓላ ኣብቲ ስርሑ ክንደይ በረካ ይህቦ፣ በዚ ገንዘብ እዚ ክንደይ ኸይር ይገብር። ሰደቃ ጃርያ ይገብረሉ እቲ ገንዘብ ናቱ። ብገንዘብ ናቱ ደቁ የመርዑ፣ ብገንዘብ ናቱ መስጊድ ይሰርሕ፣ ብገንዘብ ናቱ ክንደይ ዓይነት ኸይር ይውፍቖ። ብምንታይ እንድሕር ደኣ ኢልና፣ ብሲለት ራሒም ማለት እዩ። እዚ ካብቲ ፈዳኢል ናይ ሲለት ራሒም። ሰሒሕ። ኣማ ፈዳኢል እንተ ደኣ መጺና ናይ ሲለት ራሒም መወዳእታ የብሉን። ኣወለን ረብል ዓለሚን ክርሕመና፣ ሲላ ርክብ ናይ ረቢ እንተ ደኣ ደሊና ብሲለት ራሒም እዩ ዝርከብ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣራሒም ኢሎም ሙተዓሊቀቱን ቢልዓርሽ ኢሎም። ምስ ዓርሺ ኣዕዘም መኽሉቅ ካብ መኽሉቃት እቲ ዝዓበየ እንታይ እዩ ተኢልካ ዓርሺ እኮ እዩ። ወሊዛሊክ ኣብቲ ናይ ኣዝካር ሰባሕ ወዚነተ ዓርሺ ንብል። ኣስቀል ፊል ሚዛን ኣብዚ ዱንያ እዚ ዓርሺ ኢሎም። ኣብዚ ኣፍደል መኽሉቅ ደሎ ወይ ድማ ካብቲ መኽሉቃት ረቢ ዝኸለቆ ዓቢ ዝበሃል ኣብኣ እንታይ ተንጠልጢላ ኣላ? ዓርሺ ኣላ፣ ሲለት ራሒም ኣላ። ኣራሒሙ ሙተዓሊቀቱን ቢልዓርሺ ኢሎም። እንታይ ትብል? ተቁሉ መን ወሰለኒ ወሰለሁ ላህ ትብል፣ ወመን ቀጠዓኒ ቀጠዓሁ ላህ ትብል። እዚ ኣብ ሪዋየት ሙስሊም ደሎ እዩ። ድበጽሓኒ ረቢ ይብጽሓዮ፣ ረቢ ይኹነሉ። ወመን ቀጠዓኒ ቀጠዓሁ ላህ፣ ንዓይ ድቆረጸ ድማ ረቢ ቁረጾ ትብል ማለት እዩ። እዚ እቲ ናይ ሲለት ራሒም እምበኣረይ፣ ሲለት ራሒም ምስ ረቢ ዘራኽበካ እቲ ዝዓበየ ገመድ ሲለት ራሒም እዩ። ከምቲ ኩላ ግዜ ንዝክሮ ኣነቢ ዓለይሂ ሰላቱ ወሰላም ካብ መካ ናብ መዲና ክበጽሑ ሸሞንተ መዓልቲ ወሲዱሎም፣ ብክንደይ ጸገማት እዮም በጺሖም። ሕጂ ብኡ ምስ በጽሑ ኣወል ካብቲ ቀንዲ ቀዳማይ ዝተዛረብዎ ዘረባ ናይ ሲለት ራሒም ነይሩ። ምስ ድኻሞም ምስ ኩሉ እንከሎ ኣወል ሸይ ሰባት ሪኦሞም እንታይ ኢሎም ኣነቢ ዓለይሂ ሰላቱ ወሰላም? ያ ኣዩሃ ናስ ኢሎም። ካብቲ ሕጂ እውን ሰላም፣ ቅሳነት፣ ምርኻብ ደብጽሕ ንሰብ ማለት እዩ። ያ ኣዩሃ ናስ ኣፍሹ ሰላም ኢሎም። ወኣጥዕሙ ጣዓም ወሲሉ ልኣርሓም ኢሎም። ሪኢኻ? ወኣጥዕሙ ጣዓም ወሲሉ ልኣርሓም፣ ቤተሰብኩም ብጽሑ ኢሎም። እዚ ጠብዓን ኣብ ሓዲስ ሪዋየት ኣሕመድ ወብኒ ማጃህ ደሎ ማለት እዩ። እዚ እንታይ እዩ ዘረድኣና ማለት እዩ? ኣነቢ ዓለይሂ ሰላቱ ወሰላም ሲ መጺኦም እንታይ እዮም ክዛረቡ ትብል? እዚ ዲን እዚ ካሊእ ክስታይ የብሉን ማለት እኮ እዩ። ሕጂ ናይዚ ዲን እዚ ካብቲ ዝዓበየ ዓላምኡ እንታይ እንተ ደኣ ተባሂሉስ፣ ኣብ መንጎ እቲ ሙጅተማዕ፣ ኣብ መንጎ ውላድን ወላድን፣ ኣብ መንጎ ዘመድን ቤተሰብን ምስ ጎረባብትን ደሎ ስኒ ሰላም ንኽህሉ ወሲሉ ልኣርሓም ኢሎም። ኢዘን እምበኣሪ ሲለት ራሒም ካብቲ ዓብይ ነገር ብዙሕ ፈድሊ ደለዎ እዩ ማለት እዩ። ስለዚ ሲለት ራሒም ክበሃል ከሎ ከም ቀሊል ክንርእዮ የብልናን ማለት እዩ። እቶም ዝሓለፉ ቀዳሞት ብዓብይ ስለ ዝረኣይዎ ረቢ ድማ ዕብየቶም ድማ ገሊጹልና ማለት እዩ። ኢዘን ሲለት ራሒም ብቐሊል ዝረኣይ ደረጃ ኣይኮነን ማለት እዩ። ስብሓንላህ ሸኽ ሳልሕ፣ እዚ ሲለት ራሒም ናይቶም ዓበይቲ ቅድሜና ዝነበሩ እንድሕር ዳ ርኢኻ ከመይ ዓይነት ክብረት ሸፊንዎም ነይሩ ረብና ስብሓነሁ ወተዓላ። ያዕኒ ኣኽቢርዎም፣ ዓበይቲ ሰባት ነይሮም፣ ዘረብኦም ተሰማዕነት ነይርዎ። ንምንታይ እንድሕር ደኣ ተባሂሉ፣ ካብቲ ፈዳኢል ናይ ሲለት ራሒም ይብሉ እንታይ ኢሎም? ካብ ፈዳኢል ናይ ሲለት ራሒም ረቢ ስብሓነሁ ወተዓላ ክብረት እዩ ዝሽልመካ። ኣላሁ ኣክበር። ከመይ እንድሕር ዳ ኢልና፣ ነቢ ሰለላሁ ዐለይሂ ወሰለም ጅብሪል ምስ መጸ ዓፊኑ ምስ ሓዞም እቅራእ እቅራእ ክብሎም እንከሎ፣ ካብኡ ሃዲሞም ንገዝኦም ምስ መጹ እንታይ ኢላቶም ኡምና ኸዲጃ ረዲየላሁ ዐንሃ ወኣርዳሃ? ኢላቶም ወላሂ ኢላ ምሒላ፣ ላ ዩኽዚከ ላሁ ኣበደን ኢላ። ኣላሁ ኣክበር። ረቢ ስብሓነሁ ወተዓላ ንዓኻሲ ካብቲ ክብረት ናትካ ከጉድለልካ ወይ ኣብ ሕማቕ ከውድቐካ ኣይከውንን ኢላ። ኣላሁ ኣክበር። ሽዑ እንታይ ኢላ? ኢነከ ለተሲሉ ራሒም። ያ ኣላህ። ንስኻ ደኣ ኣንታ በጻሓይ ስድርኡ ከምዚ እንዳገበርካ እንከለኻስ ረቢ ስብሓነሁ ወተዓላ ክብረትካ ከጉድለካ፣ ረቢ ስብሓነሁ ወተዓላ ከዋርደካ፣ ረቢ ስብሓነሁ ወተዓላ ኣብ ሕማቕ ከውድቐካ ደይከውን እዩ ኢላ። ኣላሁ ኣክበር። ምሒላ ብረቢ ስብሓነሁ ወተዓላ። ወንሳ ድማኒ ካብተን ዓበይቲ ካሚላት፣ ካብቶም ኣነቢ ዓለይሂ ሰላቱ ወሰላም ዝበልዎ እተን ደቂ ኣንስትዮ ሙሉእ ዓቕሊ ድሃበን ረቢ ስብሓነሁ ወተዓላ ሓንቲ ካብኣተን ኡሙና ኸዲጃ እያ ረዲየላሁ ዐንሃ ወኣርዳሃ። ወሊዛሊክ ያኒ ካብቲ እስትንታነ ክንገብረሉ ዝግብኣና ንምንታይ እዮም እቶም ዓበይቲ ናትና ኣቦታትና ኣቦሓጎታትና ክንሪኦም ከለናሲ ክብረት ነይርዎም፣ ሚዛን ነይርዎም። ኣብ ድኾነ ተባኣሰ ሰብ እንድሕር ደኣ ኣትዮም ሓንቲ ዘረባ ናቶም ሱልሒ ገይራ ትወፅእ። ኣላህ። ክሳብ ክንደይ ክብደት ነይርዎም፣ ንእሽተይ ክርእዮም ከሎ ይሓንኽ ነይሩ ንዓኣቶም ክርእዮም ከሎ። እዚ ኩሉ እዚ እንታይ እንድሕር ደኣ ኢልካ ሓቲትካ፣ እዞም ሰባት እዚኣቶም ስለት ርሕም ገብሩ ነይሮም፣ ስለት ርሕም ገብሩ ነይሮም። ብዝኾነ በታ ዝተኸኣለቶም ይበጽሑ ነይሮም ንስድራ ቤት ናቶም ማለት እዩ። ብዓክስ ናቱ እንታይ ማለት እዩ? እዚ ስለት ርሕም ደይገብር ከኣ ተወዓደ ኣላህ ስብሓነሁ ወተዓላ፣ ረቢ ስብሓነሁ ወተዓላ ኣጠንቂቕዎ እዩ። ንዓ ፍራሕ ኢልዎ እዩ ረብና ስብሓነሁ ወተዓላ። በል እኳ ይብሉ ዑለማ ኢሎም፣ ላዕና ዝውረደሉ ኣብ ቁርኣን መን ኢሎም? እዚ ቀጢዐት ራሒም ዝገብር ሰብ። ወሊዛሊክ ኣላህ ስብሓነሁ ወተዓላ እንታይ ኢሉ? ፈሀል ዐሰይቱም ኢን ተወለይቱም ኣን ቱፍሲዱ ፊል ኣርድ ኢሉ፣ ወቱቀጢዑ ኣርሓመኩም ኡላኢከ ለዚነ ለዓነሁም ላህ ኢሉ። ላ ኢላሃ ኢላላህ። እዚ ሲ መሬት ዲኹም ክተበላሽዉ ደሊኹም እኳ እዩ ድብል ዘሎ ረቢ ስብሓነሁ ወተዓላ። ስድራ ቤት ናትኩም ክትቆርጹ ኣንቱም ከምዚ ትገብሩ ሰባት ላዕና ኣውሪደልኩም እየ ኢሉ ረብና ስብሓነሁ ወተዓላ ማለት እዩ። ሊዛሊክ ክፍርሕ ትግባእ ነገር እዩ እዚ። እንተ ደኣ በጺሕካ ከምዚ ዓይነት ሽልማት ክህበካ እዩ ረቢ ስብሓነሁ ወተዓላ። እንተ ቆሪጽካዮ ኸ ከምዚ ዓይነት ድማኒ መፈራርሒ ረቢ ስብሓነሁ ወተዓላ ይህበካ ኣሎ ማለት እዩ። ሰሒሕ፣ ሰሒሕ። ከምቲ ዝበልናዮ ካብ መእተዊ ጀሚርና ከምዚ ክትዝክሮ ዝጸናሕካ፣ እቶም ዓበይቲ ዝሓለፉ ካብቲ ኣዕማል ሳሊሓ ንሪኦሎም ዝነበርና እንታይ እዩ? እዛ ሲለት ራሒም እያ። ኣሪጉ ተደጊፉ እንከሎ ምርኩሱ ሒዙ ስሊ እንዳበለ ኸይድ፣ ናበይ ደኣ ትኸይድ ኣለኻ? እንዳ ሓወየ ክበጽሕ እብለካ፣ እንዳ እገለ ክበጽሐ። ኣርኪብናሎም እንዲና ዓበይቲ ዓይነ ስውራን ድኾኑ ተመሪሖም ይኸዱ። ኣነ ደኣ ዓይኒ ዘይብለይ ኢሎም ኣብ ገዛ ኮፍ ኣይበሉን። ላዝም ክበጽሕ ኣለኒ፣ ከይተትርፉኒ፣ ክተርፍ የብለይ እንዳበሉ፣ እዚ ኩሉ እዚ ዝህንጠይዎ ዝነበሩ እዚ መዓኒ እዚ ስለ ዝፈለጡ እዮም። ከምዚ ዝበልካዮ ድማኒ ረበል ዓለሚን ድማኒ ኣልበሰሁም ሊባስ ሃይባ፣ ሃይባ ድማኒ ረኺቦም ማለት እዮም። ብዙሕ ሰብ እንታይ እዩ ዝብል? ኣነ ደኣ እሞ እበጽሖ እሞኒ ነቶም ቤተሰብ እሶም ድማ ደይበጽሑኒ ኮይኖም፣ ኣነ ኸዶም እሶም ድማ ይመጹኒ። እዚኣ ኩላ ግዜ ትደጋገም ማለት እዩ። ሓዲት ኣለና፣ ሓዲት ኣቢ ሁረይራ ኣብ ሪዋየት ሙስሊም ዘሎ፣ ሓደ መጺኡ ኢልዎም ንረሱል፣ ያ ረሱለላህ ኢልዎም፣ ኢነ ሊ ቀራባ ኢልዎም፣ ቤተሰብ ስኒ ኣለውኒ ኢልዎም፣ ኣሲሉሁም ወየቅጠዑኒ፣ ኣነ በጽሖም እየ፣ እሶም ግን ኣይበጽሑንን እዮም። ወኣሕሲኑ ኢለይህም ወዩሲኡነ ኢለያ፣ ኣነ ጽቡቕ እገብረሎም፣ እሶም ድማ ንሕማቕ እዮም ዝገብሩኒ። ወኣሕሉ ዓለይህም ወኣሕሊሙ ዓለይህም ወየጅሃሉነ ዓለያ፣ ኣነ ተጻዋረ እየ፣ ንሶም ግን ምሳይ ሓንቲ ገለ ተይለዮም ክስታይ እዮም ዝገብሩ፣ እቲ ኩነታቶም ንበይኑ እዩ ምስ በሎም፣ ፈቃለ ነቢ ሰለላሁ ዐለይሂ ወሰለም፣ ኢን ኩንተ ከማ ቁልታ ኢሎሞ፣ ከምዛ ትብላ ዘለኻ እንድሕር ኮይና፣ ፈከኣነማ ቱስፊህም ኣልመል ኢሎሞ፣ ወላ የዛሉ መዓካ ሚነላሂ ዘሂር። ከምዛ ትብላ ዘለኻ እንተኾይና ስኒ፣ ከኣኑ ንስኻ ከምዚ ረመጽ ሓዊ ኢኻ ትድርብየሎም ዘለኻ ኢሎሞ። እንታይ ኢሎም ኢማም ነወዊ? ያዕኒ ከኣነማ ቱጥዒሙሁም ረማድ ልሓር ወሁወ ተሽቢሁን ሊማ የልሓቁ ብሂም ሚነል ኢትም። እቲ ዘንቢ ናታቶም ስኒ ከምዚ ጓህሪ ረመጽ ከምኡ እዩ ማለት እዩ። ኢዘን እምበኣረይ ግድን ኣይኮነን በጺሖምኒ ክበጽሖም እየ። እዚ በጺሖምኒ ክበጽሖም እየ ትብል እንተኾይኑ፣ እዚ ምፍዳይ ማለት እዩ። እታ ድገበረልካ ትገብር ኢኻ ዘለኻ። ላላ፣ ከምኡ ኣይኮነን። ሕጂ ነቲ ደይ በጽሓካ ዘሎ እውን ብጽሓዮ። ነቲ ደይ መጸካ ዘሎ ድማኒ ኪዶ ኢኻ። እዚ እዩ እቲ ሲለት ርሕም ዝበሃል ማለት እዩ። ስለዚ ካብዚ ዘለናዮ ኩነታት እውን ረብል ዓለሚን ክርሕመና ተኾይኑ፣ በላእ ክወርድ እንከሎ ክዕርያ ዘለወን ብሰደቃን ብሲለት ርሒም እዩ። እዚአን እንተ ደኣ ተዘውቲረን ሓታ እቲ በላእ ከማን ይኸፍፍ ማለት እዩ። ነዓም። ኣላሁ ኣክበር። ዓጂብ። ያኒ እዛ ዝበልኩማ ሓዲስ እዚ ያኒ ሕማቕ እንዳገበሩ እንከለዉ ንስኻ እንድሕር ደኣ ትበጽሖም ኮንካሲ ከኣነማ ተሲፉሁም ኣልመል ኢሎም ነቢ ዓለይሂ ሰላም። ከምዚ ብዓድና እኮ ከምዚ ክዛረቡ እንከለዉ ኣብ ደይ ቦትኡ፣ ረቢ ተውባ በለሎም እዞም ከምኡ ዝገብሩ ሰባት፣ ሰፋ ምሽ ይብሉ እዚ ትምባኾ ዝገብሩ ሰባት። ከኣነማ ተሲፉሁም ተኣክልሁም ኣረማድ ኢሎም። እዞም ሓዊ ረመጽ ተብልዖም ዘለኻ ከምኡ ማለት እዩ። ንምንታይ? ንስኻ ጽቡቕ ትገብር፣ ንሶም ኣብ ልዕሌኻ ሕማቕ ይገብሩ ኣለዉ እዞም ሰባት እዚኣቶም። ፈዚ ዓጂብ ነገር እዩ ማለት እዩ። ወሊዛሊከ ኣላህ ስብሓነሁ ወተዓላ ኣብ ቁርኣን ወስያ ገይሩልና። ወተቁ ለዚ፣ እንታይ ኢሉ ረብና ስብሓነሁ ወተዓላ? ተሳኣሉነ ብሂ ወልኣርሓም። ያኒ በቲ ያኒ ረቢ ስብሓነሁ ወተዓላ ድሓተኩም ድኾነ ብምንታይ? በቲ ኣርሓም ናትኩም ብኡ ተቕዋ ግበሩ ኢሉ ረብና ስብሓነሁ ወተዓላ ብዙሕ ኣያታት ዘኪሩልና ማለት እዩ። ወሊዛሊክ ዑለማ ክዛረቡ እንከለዉ መን እዩ እቲ ሲለት ራሒም ገይሩ ዝበሃል ሰብ እንድሕር ደኣ ተባሂሉ፣ እቲ ኢሳኣ እንዳተገበረሉ እንከሎ ድበጽሕ ሰብ ይመጽእ እሞ ናብቶም ሰባት እቲኣቶም፣ እቶም ሰባት እቲኣቶም ሕማቕ ኣብ ልዕሊኡ ይገብሩ። ኣሲልሁም ወየቅጠዑነኒ ኢሉ። ኣነ ይበጽሖም እሶም ይቆርጹኒ። እስኻ እንዲኻ ደኣ እሞ በጻሓይ ትበሃል ዘለኻ። ኣማ እቲ በጺሑኒ ክበጽሖ ድበሃል እዚ እንታይ ኢሎሞ እዚ? ሃዛ ሙካፍእ ኢሎም። ሙካፍእ፣ ያ ሰላም። በጺሑኒ ክበጽሖ እዩ ድብል ድማ። ወሊዛሊክ ስብሓንላህ ኣነ ንዘን ኣሕዋትና ደቂ ኣንስትዮ ወይ እውን ደቂ ተባዕትዮ እንታይ ይብል፣ ካብቲ ተንቢህ ክንህቦ ዝግባኣና መርዓ ደይ ዓደመትኒ ኣይከዳን እየ ትብል። ሓሪሳ ጓል እከለ ትበሃል፣ ኣይ ኣብ ሕርሲ ናተይ ደይ መጸትኒ ኣይከዳን እየ ትብል። እሞ ያኒ ግድን ንስኺ ንሳ ስለ ዝበጽሓትኪ ወይ ንሳ ስለ ዝሃበትኪ ኣይኮነን እቲ ጉዳይ፣ እንታይ ደኣ ንሲለት ራሒም ኢልኪ በቲ ሓጎሳ ንኽትሕጎሲ በቲ ሓዘና ክትሓዝኒ ኢልኪ እንድሕር ደኣ ትኸድያ ኣለኺ ሲለት ራሒም ጌርኪ ኣለኺ ማለት እዩ። እንተ ደኣ ላእ በጺሓትኒ ነይራ እሞ ንኽበጽሓ ተኾይኑ ግን እዚ እንታይ ኣይበሃልን እዩ፣ እቲ ናይ ብሓቂ ሲለት ራሒም ደይኮነስ እንታይ ደኣ ሙካፍኣ ኢኺ ትገብሪ ዘለኺ፣ ጌራትለይ ክገብረሊ እዩ ዝበሃል ዘሎ ማለት እዩ። ፍዕለን። እዛ ሲለት ራሒም ኣስላ ካብ ራሒም ድመጸት እያ። ብዙሕ ኣለዋ መዓኒ፣ ሓደ ካብቲ ሽም ናይ ረቢ እውን ካብቲ ሲፋ ናይ ረቢ ሒዛ ኣላ። ብሓደ ወገን ድማ ካብቲ ራሒም ካብ ሓደ ማህፀን ድወፁ ማለት እዩ። ሕጂ ሲለት ራሒም ያኒ ክትበጽሖ ዋጅብ ዝኸውን ደሎ ኣለካ። ያኒ እንዳ ሓወቦኻ ተኾይኑ፣ እንዳ ወዲ ሓወቦኻ ተኾይኑ፣ እንዳ ሓትነኻ ተኾይና፣ እዚኣ ስኒ መንዚለቱል ኡም እያ ትኸውን ደላ። ገለገለ ሰብ ኣሎ እንዳ ሓወቡ ደይበጽሕ ኣሎ። ወረ እቶም ውላድ ከማን ምስ ዓበዩ ከማን እንዳ ዘመድና እዮም ክብሉ እምበር እንዳ ሓወቦይ ከማን ኣይክብሉን እዮም፣ ኣይክፈልጡን እዮም ማለት እዮም። እዘን እዚ ክንጥንቀቐሉ ዘለና። ነዚ ምፍላጥ እኮ እዩ። ነዚ ምስ ፈለጡ እዮም እቶም ዓበይቲ ወላ ዝመጸ እንተመጸ፣ ወላ እንዳሰጎግዎም እንከሎ፣ ወላ እንዳበልዎም እንከሎ ይበጽሑ ነይሮም። እዘን እምበኣሪ ካብቲ ሙጅተማዕ ኩሉ ይኮነን ጥዑይ ክኸውን ማለት እዩ። ገለገለ ኣሎ፣ ተነቃፋይ ኣሎ። ስብሓንላህ፣ ጠቢዓቱ ኮራያ እዩ፣ ጠቢዓቱ ሕዉስ ኣይኮነን። ግድን ንሱ ደይመጸኒ ኣነ ይከዶን እየ ክትብል የብልካን። እንታይ ይበሃል? ነቲ ነፍሲ ናይ ወዲ ሰባት መጽናዕቲ ጽቡቕ እዩ። ገለ ገለ ስብሓንላህ ሕማም ይህልዎ ኸውን። ገለ ዓይነ ሰብ ድለዎ ድዩ ወይ ገለ ድዩ ምስ ኣሕዋቱ ድተኣናጸር ኣሎ ማለት እዩ። እሱ ከምዚ ገይሩኒ እንዲ ኣነ ድማ ኣይገብሮን እየ ተኢልካ ተበታቲኽካ ማለት እዩ። ኢዘን እንታይ እዩ ክበሃል ደሎ? ንኹሉ ሸለል እንዳበልካ ረብል ዓለሚን ክርሕመና ኣነ ናተይ እየ ዝገብር። ረብል ዓለሚን ንዓይ ድሓተኒ፣ ኣነ ድማ በታ ዝሕተታ ዝኾንኩ ንዓኣ ክገብር ኣለኒ። ወተቁ የውመን ቱስኣሉነ ፊሂ፣ ናብ ረቢ ንምለሰሉ መዓልቲ ንዓ ጥራሕ ክትዝክር ዘለካ። ንዓ ተዘኪሩ ድማ ንሓደ ሰብ ንድሕሪት ኣይብልን እዩ ማለት እዩ። ወረቢ ወፍቐና። ኣሚን፣ ኣሚን። ጽቡቕ ምሳሌ ናይ ዓረብ እንታይ ኣሎ ሲ ካብቲ ድብልዎ፣ ለይሰ ልገቢዩ ብሰይዲ ቀውሚሂ ወላኪነ ሰይደ ኣልሙተጋቢ ይብሉ። ያ ሰላም። እቲ መራሒ ናይ ቤተሰቡ ድኸውን ዓቢ ሰብ ድበሃል እኮ ኢሎም፣ እዚ እቲ ደንቆሮ ሰብ ኣይኮነን ከምኡ ድኸውን፣ እንታይ ደኣ ሸለል ድብል ሰብ እቲ ሰይድ ናይ ቆም ናቶም ዝኸውን ይብሉ ማለት እዩ። እዚ ዓቢ ዘረባ እዩ። ንስኣል ኣላህ ስብሓነሁ ወተዓላ ሲለት ራሒም ክህበና፣ እዚ ወሪዱ ዘሎ ኩሉ ረቢ ስብሓነሁ ወተዓላ ክቕንጥጠልና ንልምን ብኢዝኒላህ ስብሓነሁ ወተዓላ። ደርስና ኣብዚ ክንውድእ ኢና ሸኽ ሳልሕ። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ሓቂቀተን ብጣዕሚ ኣገዳሲ ደርሲ እዩ እዚ። ከምቲ ዝጠቐስናዮ እቲ ስያም ናትና ምስኡ ተዓለቐ ነገር ስለ ዝኾነ ክንጥንቀቐሉ ይግባኣና። ኩሉ ዒባዳታት ናትና ከይበላሸውና ክንጥቀመሉ ይግባኣና። ረቢ ስብሓነሁ ወተዓላ ናይቲ ዝሓለፈ ተውባ ይበለልና፣ ናይ ዝመጽእ ድማ ናብ ኸይር ይወጅሃና እንዳበልና ናይ ሎማዓንቲ ደርስና ኣብዚ ክንውድእ ኢና ብኢዝኒላህ ስብሓነሁ ወተዓላ። ክሳብቲ ድመጽእ ሰሙን ንረኽበኩም ቢሓውሊላሂ ስብሓነሁ ወተዓላ። ወሰለ ላሁ ወሰለመ ወባረከ ዓላ ዓብዲሂ ወረሱሊሂ ሙሓመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ። ሱብሓነከ ኣላሁመ ወቢሓምዲከ፣ ኣሽሀዱ ኣን ላ ኢላሃ ኢላ ኣንተ፣ ኣስተግፊሩከ ወኣቱቡ ኢለይክ። ወሰላሙ ዓለይኩም ወረሕመቱላሂ ወበረካቱሁ። أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.